ስመይ ይተዓቀበለይ፣ ተቐማጢት ሃገረ ሽወደን እየ። ንሎሚ እቲ ብሰንኪ ዝንቡዕ ኣተሓሳስባይን ኣረዳድኣይን ዘምጻእክዎ መዘዝ ዘሕለፍክዎ ረሳሕ ህይወትን እየ ክዕለኩም። ዛንታይ ኣነ ተዋሪደሉን ተመራሲሐሉን እየ። ብዙሓት የሕዋተይ ግን ካብ ዛንታይ ገለ ነገር ክትመሃሩ ስለ ትኽእሉ እየ ከካፍለኩም ወሲነ። መለበሚ ኣይግበርካ፣ መለበሚ ናይ ክልኣኻ እኳ ዝተባህለ። ስለዚ ኣነ መለበሚ ኮይነልኩም ኣለኹ እሞ ካባይ ተምሃሩ። ብፍላይ ከኣ ደቂ ኣንስትዮ ኣሕዋተይ። ኣነ ጓል 30 ዓመት እየ። ናብዛ ዓዲ ግን ኣካላተይ ብውልድኡ፣ ገጸይ ብልሙጹ፣ ቆርበተይ ብልስልሱ፣ ዕድመይ እውን ብንኡስ እንከለኹ እየ መጽየ። እንሀለ ሕጂ ኸኣ ዱር 10 ዓመተይ ኮይኑ። ክበጽሖ ዝደሊ ሕልምታትን ባህግታትን ነይሩኒ እዩ። ዝጓዓዞ ዝነበርኩ መንገዲ በንጻሩ ስለ ዝነበረ ግን እንሀለ ቃዚነ ተሪፈ። ካብ ብንእሸየ ኣትሒዘ ንዘረባ ስድራይ ኣሰናዒቐ፣ ዘረባ ናይ መጻድፍቲ መሓዙተይ እየ ዝሰምዕ ነይረ። ኣብዚ ዓዲ ጋሻ ኣብ ዝነበርኩሉ ግዜ ብዙሓት ደቂ ዓደይን ናይ ስደት መሓዙተይን ንፍቕርን ንቁም ነገር ይሓቱኒ ነይሮም። ኣነ ግን ኣብ ዕብዳን ስለ ዝነበርኩ ግዜ ከይከደኩም ኣብ ኣፍሪቃኹም ከይድኩም ተመርዓዉ እናበልኩ እየ ዝላገጸሎም ነይረ። ምስተን ናይ ዕብዳን መሓዙተይ ኮይና እዚ ኩሉ ባሕርን ሰሃራን ሰጊርና መጺናስ ኣብ ክሽነ ክንውዕል ኢልናስ ሓበሻ ክንምርዖ? ሓበሻ ደኣ በትሪ እምበር ፍቕሪ ዶ ይፈልጥ እዩ እናበልና ኢና ንነብስና ንጸጋም ክንሰብካ ንውዕል ነይርና። ከም ውጽኢቱ ኸኣ ሓደ ምሸት ክልተ መሓዙተይ ናብ ሓደ መዘናግዒ ቦታ ሒዞምኒ ይኸዱ እሞ ምስ ሓደ ሽወደናዊ መንእሰይ ይላለ። ነቶም ሒዞምኒ ዝኸዱ መሓዙተይ ገዲፈ ምስቲ ሽወደናዊ መንእሰይ ከዕልል ኣምስየ። እቶም መሓዙተይ ኮርዮም ገዲፎምኒ እዮም ከይዶም። ኣነ ግን ኣይተገደስኩሎምን። ምስቲ ወዲ ከዕልልን ክጻወትን ኣምስየ። ንገዛይ ምስ ነቐልኩ ኸኣ ማኪንኡ ገይሩ ኣብ ገዛይ ኣብጺሑኒ። ምሸት ገዛ ምስ ኣተኹ ሓደ ካብቶም መሓዙተይ ደዊሉ ጽርፍ ይምስኒ። ኣነ ኸኣ ተረፍ ቅንእኻ ድዩ ብምባል እየ መሊሰሉ። እቲ ሓደ ግን ኣቐዲሙ ንፍቕሪ ሓቲትኒ ኣብየዮ ስለ ዝነበርኩ እንተስ ንዒቕኒ እንተስ ተቐይምለይ ኣይደወለለይን። ክሳብ ሕጂ እውን ተራኺብና ኣይንፈልጥን። መቸም ምስ ዝሰላለኽዎ ሽወደናዊ መንእሰይ ሰሙን እኳ ኣይጸናሓናን ፍቕራዊ ዝምድና ጀመርና። ኣብቲ መጀመርያ ፍቕርና ከምቲ ዝሓስቦን ዝምነዮን ዝነበርኩ እዩ ኮይኑለይ። ሓቆም ባኦም ጸዓዱ ፍቕሪ ይፈልጡ እዮም ኢሎም ክዛረቡ ክሳብ ዝብል እውን ኮይነ። ሓደ ዓመት ዝኸውን ዓለመይ የርእየኒ። ኣብ ሕልሚ እምበር ኣብ ጋህዲ ዘለኹ ኮይኑ ይስምዓኒ ኣይነበረን። ኣኽቢርኒ፣ ጥዑም ኣብሊዕኒ፣ ጥዑም ኣስቲኒ፣ ኣብ ሮማንቲክ ቦታታት እናወሰደ እውን ኣዘናጊዕኒ። ዕለተ ልደተይ እውን ብፍሉይ ህያባት ኣብዒሉለይ። ነዘን ከምዚ ኸማይ ሓበሻ ኣዋልድ እውን ኣወዳት ሓበሻ ኸኣ ኣወዳት ጌርክንኦም እንዳበልኩ እየ ደፊረ ክወራዘየለን ጀመርኩ። ድሕሪ ዓመትን ገለን ግን ኣነ ጽቡቕ ገይረ ኣብ ፍቕሩ ምስ ኣተኹ ርእየሉ ዘይፈልጥ ባህርያት እዩ ከርእየኒ ዝጀመረ። ክምርዓወኪ እየ ይብለኒ ስለ ዝነበረ ኣነ ገዛይ ገዲፈ ዳርጋ ምስኡ እየ ተጠቕሊለ ነይረ። እንታይ ከም ዝሰርሕ እዩ ዘይነግረኒ እምበር ገንዘብ ከም ዘለዎ ይነግረኒ እዩ። ገዝኡ እውን ሃገርገር ዝብል ጽቡቕ ገዛ እዩ ዘለዎ። ኣብ ገዝኡ ብብዝሒ ክሓድርን ክመላለስን ምስ ጀመርኩ ከም ኣፍቃሪቱ ዘይኮንኩ ከም ሓንቲ ከዳሚት ክርእየኒ ጀመረ። ኣዋልድ መሓዙቱን የዕሩኹቱን ንገዛ ክመጹ እንከለዉ ንሶም ተኣኪቦም መስተ ይሰትዩ፣ ኣነ ኸኣ የሳስየሎም። እተን መሓዙቱ ጸላም ኢለን ክጽውዓን እንከለዋ ፈጺሙ ይከላኸለለይን። ወረ ንሰን እንተለዋስ ኣነ ከም ዘለኹ ይርስዓኒ እዩ። ኣዝዩ ውርደትን ሕስረትን እዩ ዝስምዓኒ ነይሩ። ኩሎም ናብቲ ገዛ ዝመጹ ዝነበሩ ቆረብቱ ከምዚ ናይ ሸይጣን መንፈስ እዩ ዘለዎም። ኣየናይ ነየነይቲ ዓርካ ክትፈልጦም ኣይትኽእልን። ሎሚ ምስታ ሓንቲ ትርእዮ፣ ጽባሕ ኸኣ ምስታ ሓንቲ ኢኻ ትርእዮ። ብጣዕሚ እዮም ዘፍርሑኒ ነይሮም። ሓደ ግዜ ከም ኣፍቃሪየይ መጠን ከመኽሮ ኢለ፣ እዞም የዕሩኹትኻ ምሳኻ ዝኸዱ ሰባት ኣይኮኑን። ስለምንታይ ንገዛ ምምጻእ ዘይትኽልክሎም በልክዎ እሞ፣ ንሱ ኸኣ እንተ ጸሊእክዮም ንስኺ ኢኺ ናብዚ ገዛ ምምጻእ ትገድፍዮ በለኒ። ኣነ ግን ሕማቕ እኳ እንተተሰምዓኒ፣ እቲ ዘረባ ባዕለይ ስለ ዘለዓልክዎ ግን ጎሲመያ እየ ሱቕ ዝበልኩ። ሓደ ሰንበት እውን ንገዛ ምጽእ ይብለኒ እሞ፣ ኣብ ገዛ ምስ ከድኩ ምስ ሓደ ዓርኩ ይጸንሓኒ። ምግቢ ሰሪሐ ተመሲሕና መስተ ከምጻሎም ሓተቱኒ እሞ፣ ኣነ ኸኣ መስተ ቀሪበሎም ኣብ ጎኒ ኣፍቃሪየይ ኮፍ ኢለ መስተ ምስኦም ኮፍ ኢለ ክሰቲ ጀመርኩ። ሙዚቃ ወሊዕና እናሳዕሳዕና እናተሰዓዓምና መስተ ቀጺልናዮ። ሽወደናዊ ኣፍቃሪየይ ኣብ ቅድሚ ዓርኩ ክዳኑ ውጺኡ ጾታዊ ርክብ ክንገብር ደፋፍኣኒ። ኣነ ኸኣ ምስቲ ሰኺረዮ ዝነበርኩ ደፊረ ኣይኣበኽዎን። ስሒቡ እውን እቲ ኮፍ ኢሉ ዝዕዘበና ዝነበረ ዓርኩ እዩ ተጸንቢርና። እንታይ እሞ ክትዛረብሉ ዘይጥዕም፣ መቸም ክልቲኦም ትጽቢት ኣምስዮምለይ። ስኽራና ምስ ከደልና ስለምንታይ ንዓርክኻ የሕሊፍካ ሂብካኒ ብምባል እየ ብሕቶ ዋጢረዮ። ንሱ ግን ኩላትና ሰኺርና ኢና ነርና ብምባል እዩ መሊስለይ። ከምስሉ እውን ክልቲኦም ይቕረ እዮም ሓቲቶምኒ። ኣነ እውን ይቕረ እኳ እንተበልኩሎም ንነብሰይ እንታይ ኢኺ ትኾኒ ዘለኺ ብምባል እየ ሓቲተያ። ነብሰይ ክፍትሽ ጀሚረ። መቸም ከምዚ ኢለ መሊሰ ምስኡ ንቑሩብ ግዜ ብፍቕሪ ቀጺለ። ካብ መዓልታት ሓደ መዓልቲ ግን ቴሌፎኑ ምልዓል ይኣብየኒ እሞ ኣነ ኸኣ ኣገዳሲ ነገር ስለ ዝነበረኒ እቲ ገዝኡ እውን ኣብ ቀረባ ስለ ዝነበረ ብቐጥታ እየ ንገዝኡ ዝኸድኩ። ኣብቲ ገዝኡ ምስ ከድኩ ግን ዘይተጸበኽዎ ኣነዋሪ ነገር እዩ ጸኒሕኒ። ሙዚቃ ብልዑል ድምፂ ተወሊዑ፣ ብዙሖም እውን ኣፍቃሪየይ ሓዊስካ ኣዋልዶም ኣወዳቶም ከባቢ ሸሞንተ ይኾኑ እዮም። ኩሎም ጥራሕ ዝባኖም ነይሮም። ጓል ምስ ጓል ንሓንቲ ክልተ ኣወዳት፣ ገሊኦም ከኣ እናሰዓስዑ ብሞባይል ስእሊ ይወስዱ ነይሮም። ዓይነይ ሕማቕ ርእየ ተመሊሰ። ንዓይ ወላ እኳ እንተረኣዩኒ ዝተገደሰለይ ሰብ ግን ኣይነበረን። እቲ ዘሕዝነካ ኸኣ እቶም ሰባት ኩሎም እቶም ንዓይ ጸላም እናበሉ ዝጽውዑኒ ዝነበሩ መሓዙቶ እዮም ዝብለኒ ዝነበሩ እዮም። ነብሰይ ምስ ንዓይ ከም ሰብ ዘይቆጽሩኒ ኣብ ጥፍኣት ዘለዉ ሰባት ተኸቢባ ከም ዝነበረት እዩ ክስወጠኒ ክኢሉ። ምዃን ኣነ እኳ ንኣሕዋተይ ዝነዓኩስ ጓና ደኣ እንታይ ክፈድየኒ? ኣብ መወዳእታ ክብሎ ዝደሊ ግን ኣብ ነፍሲ ወከፍ ውሳኔታትና ብስምዒት ዘይኮነ ብርድኢት ክንገብሮ ኣለና። ሓውና ክነሰናዕቕ የብልናን። ምኽንያቱ ሓውና ምንዓቕ ማለት ብገዛእ ርእስና ንነብስና ምንዓቕ ማለት እዩ። ካበይ ከም ዝመጻና እውን ክንርስዕ የብልናን። ኣብ ህይወትና ዝኣቱ ሰብ፣ ስምዒትናን ግዜናን ነካፍሎ ሰብ፣ ኣበይ ዓዱ ብዘይገድስ ብዛዕባኡ ዓሚቕ ኣፍልጦ ክህልወና ኣለዎ። ደጊኡ ስለ ዝጻዕደወ ውሽጡ ጻዕዳ ማለት ኣይኮነን። ስለዚ ክቡራት ኣሕዋተይ ካባይ ተምሃሩ። ብፍላይ ደቂ ኣንስትዮ ኣሕዋተይ ዕድመ ዘዕድሜና መልክዕ ዝመልክዕና ሃዳሚ እሞ ጽባሕ ኩርናዕ ኢድና ጠዊና ስለ ዘይንረኽበስ ንጠቀመሉ ደኣ። ሓፍትኹም እየ ካብ ሽወደን። ሰላምታ ኣይረሳዕኩን ክቡራት ቤተሰብ መሆሳር። ዛንታ ስማ ክዕቀበላ ዝሓተተትና ሓፍትና ነዚ ይመስል። ሓፍትና ናጻ ኾንኪ ዛንታኺ ስለ ዘካፈልክና ብስመይን ብስም ቤተሰብ መሆሳር ካብ ልቢ የመስግን። ምሳኹም ዝጸናሕኩ ሓሜ እየ። ክሳብ መወዳእታ ዛንታ ምሳይ ሓቢርኩም ስለ ዝጸናሕኩም ካብ ልቢ የመስግን። ክሳብ ብኻልእ ቪድዮ ዝምለሰኩም ሰላም።